ሻሎም ሻሎም ኣሕዋት፣ ከመይ ትኾኑ? ጠፊእና ዶ? ኤኒወይ፣ ንፍሽኽታ ሓንቲ ሕክያ ክሕክየኩም እየ። ኣብ ሓደ ዓዲ ክልተ ሰብኣይን ሰበይትን ብሓደ ይነብሩ ነበሩ። እዞም ሰብኣይን ሰበይትን ዝኾነ ናይ ለይቲ ስራሕ ክሰርሑ ከለዉ ብኮድ እዮም ዝረዳድኡ ነይሮም። እቲ ኮድ እንታይ እዩ ዝብል ነይሩ? ንደዋወል ይበሃሉ። ንደዋወል ማለት ዝኾነ ናይ ለይቲ ስራሕ እንድሕር ደልዮም ንደዋወል ይበሃሉ። እቲ ሰብኣይ ክደሊ ከሎ "ፍቕረይ ኣደውልኒ እባ" ይብላ። እታ ሰበይቲ ክትደሊ ከላ ኸዓ "ፍቕረይ ኣደውለኒ እባ" ትብሎ ማለት እዩ። እዚ ኮድ እዚ ንምንታይ እዮም ዝጥቀምሉ ዶ ኢልኩም? ንምንታይ ይጥቀምሉ ነይሮም መስለኩም? ደቆም መታን ሕማቕ ከይለምዱ ወይ ድማ ደቆም መታን ከይሰምዕዎም ናይ በይኖም ኮድ መግለጺ እቲ ምስጢር ማለት እዩ። ካብ ዕለታት ሓደ መዓልቲ ብኸምዚ እንዳነበሩ ከለዉ እታ ሰበይቲ ናብ ጎረቤት ትገይሽ ማለት እዩ። ናብ ጎረቤት ምስ ገሸት ሰብኣይ ኣማስዩ ብስራሕ ጸኒሑ ንገዛ ይመጽእ። ኣብ ገዛ ምስ መጸ ሰበይቲ ዘየላ ትጸንሖ። ኣጋጣም ከምቲ ንፈልጦ ናይ ሰብኣይ ነገር ርስንስን ኢሉ ስለ ዝነበረ ምጽእ ኢሉ ሻወር ገለመለ ተቓሳሲሉ ገለመለ ሰበይቲ ዘየላ ምስ ጸንሐቶ ንወዱ "ንዓስኪ ዝወደይ" ኢልዎ። ቆልዓ እንዳጎየ መጺኡ ተሓቒፉ ይልእኾ ማለት እዩ ሰብኣይ። "ኪድ እስኪ ነደኻሲ ካብታ ቴሌፎን እባ ደውልኒ በላ" ኢልዎ። እቲ ቆልዓ እንዳጎየ ከይዱ ናብ ጎረቤት፣ "ማማ ማማ፣ ባባሲ ካብታ ቴሌፎን እባ ደውልኒ ኢልኪ" ይብላ። ሰበይቲ ብሕርቃን ኣብ ቅድሚ ሰብ ስለ ዝነበረ፣ "እታ ቴሌፎን ቢዚ እያ ዘላ፣ ደሓር ምስ መጻኹ ከደውለካ እየ በሎ" ኢላቶ ነቲ ቆልዓ ማለት እዩ። እቲ ቆልዓ ኸዓ እንዳጎየ መጺኡ፣ "ባባ፣ ሕጂ ቢዚ ስለ ዘላሲ ምስ ተመለስኩ ከደውለካ እየ ኢላትካ ማማ" ኢልዎ። ሰብኣይ ኩልጭ ኢሉ ሓሪቑ ገለ መለታት ማለት እዩ። "ኪድ ሕጂ በላ፣ እንተዘይደዊልክኒ ኣብ ደገ ከይደ ክድውል እየ በላ" ኢልዎ። ቆልዓ እንዳኸደ ከይዱ፣ "ማማ፣ ሓሪቑ ባባ፣ ሓሪቑ ማራ ሓሪቑ፣ እንተዘይደዊልክኒ ኣብ ደገ ከይደ ክድውል እየ ይብለኪ ኣሎ።" ሰበይቲ ሓሪቓ፣ "ወይለከ ወይለከ፣ ዘይሰምዖ የብለይን። ኪድ እሞ ኣብ ደገ ደውል ደሓን፣ ኣብ ገዛ ምስ ተመለስካ ዝጸንሐካ ክትሪኦ ኢኻ። ገዛ እንዳ ቴሌኮሙኒኬሽን ክቕይራ እየ" ኢላቶ።